ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ መንጎ እስራኤልን ሓማስን ዘሎ ኲናት ብዘተሓሕዝ ዘሎ ሓድሽ ፍጻመታትን ሓድሽ ምዕባለታትን፣ እስራኤል ንላዕለዎት መራሕቲ ውድብ ሕቡራት ሃገራት ብዝምልከት ወሲዳቶ ዘላ ስጉምቲ፣ ኣሜሪካ ኣብ ቀይሕ ባሕሪ ንዝንቀሳቐሳ መራኽብ ንግዲ መጠንቀቕታ ምትሕልላፋ፣ ኣብ ግብጺ ብጉዳይ ግድብ ሕዳሰ ክግበር ዝጸንሐ ዘተ ምዝዛሙን፣ ሚኒስትር ምክልኻል ቻይና ካብ መዝነቱ ተኣልዩ ምህላዉ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ እስራኤልን ሓማስን ዘሎ ኲናት ይቕጽለሉ ኣብ ዘሎ እዋን፣ እስራኤል ብሰንኪ ቃላት ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ምስ ውድብ ሕቡራት ሃገራት ዝኣተወቶ ምትፍናን እንዳዓበየ ይመጽእ ምህላዉ ተገሊጹ። እስራኤል ምስ ውድብ ሕቡራት ሃገራት ኣብ ምትፍናን ዝኣተወት፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ እቲ ናይ ሓማስ መጥቃዕቲ ብዘይ ምኽንያት ኣየጋጠመን ድሕሪ ምባሉ ኮይኑ፣ ሕጂ ድማ እስራኤል ኣብ ልዕሊ ሰበ ስልጣን ውድብ ሕቡራት ሃገራት ስጉምቲ ክትወስድ ወሲና ምህላዋ ይግለጽ ኣሎ። እቲ ስጉምቲ ከኣ ንላዕለዎት ሰበ ስልጣን ውድብ ሕቡራት ሃገራት ናብ እስራኤል ንኸይኣትዉ ቪዛ ምኽልካል ኮይኑ፣ ድሮ እውን ምክትል ዋና ጸሓፊ ሰብኣዊ ጉዳያት ውድብ ሕቡራት ሃገራት ማርቲን ግሪፊትስ ቪዛ ከም ዝተኸልከለ ተገሊጹ ኣሎ። ከም ዝዝከር ትማሊ ኣምባሳደር እስራኤል ኣብ ውድብ ሕቡራት ሃገራት ጊላድ ኤርዳን ኣንቶኒዮ ጉቴረዝ ንውድብ ሕቡራት ሃገራት ክመርሕ ብቑዕ ኣይኮነን ብምባል ስርሑ ክገድፍ ሓቲትዎ ነይሩ እዩ። ሚኒስተር ወጻኢ ጉዳያት እስራኤል ኤሊ ኮሄን ብወገኑ፣ ነቲ ሓማስ ኣብ ልዕሊ እስራኤል ዝፈጸሞ መጥቃዕቲ ንኸምዚ ዝኣመሰለ ህልቂት ምኽንያት ክህሉ ኣይክእልን ኢሉ ዝተቖጥዐ መልሲ ድሕሪ ምሃብ፣ ንኣንቶኒዮ ጉቴረዝ ኣበየነይቲ ዓለም ኢኻ ትነብር ዘለኻ ብምባል ምስ ሓለፍቲ ውድብ ሕቡራት ሃገራት ክገብሮ ሓሲብዎ ዝነበረ ኣኼባ ሰሪዝዎ ምህላዉ እዩ ኣፍሊጡ። ኣንቶኒዮ ጉቴረዝ እዚ ብእስራኤል ልዑል ነቐፌታ ከም ዝወርዶ ገይርዎ ዘሎ መደርኡ ኣመልኪቱ ኣብ ትዊተር ኣብ ዝሃቦ መብርሂ፣ ቅሬታታት ህዝቢ ፍልስጤም ነቲ ብሓማስ ዝተፈጸመ ዘስካሕክሕ መጥቃዕቲ ከመኽንየሉ ኣይክእልን እዩ። እቲ ናይ ሓማስ ዘስካሕክሕ መጥቃዕቲ ድማ ንሓበራዊ መቕጻዕቲ ህዝቢ ፍልስጤም ምኽንያት። እዚ ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ናብ ካልእ ከባቢታት እቲ ዞባ ከይጋፋሕ ይፍርሓሉ ኣብ ዘሎ እዋን፣ ብወገን ሶርያ ኣብ ልዕሊ እስራኤል መጥቃዕቲ ከም ዝተፈጸመን እስራኤል ድማ ከም ግብረ መልሲ ሸሞንተ ካብ ሰራዊት ሶርያ ዝቐተለ መጥቃዕቲ ፈጺማ ምህላዋ ተገሊጹ። እስራኤል ኣብ ልዕሊ ሶርያ መጥቃዕቲ ከም ዝፈጸመት ከተረጋግጽ እንከላ፣ ብወገን ሶርያ ድማ ወተሃደራት ሶርያ ተቐቲሎም ከም ዘለዉ ዜና ወጺኡ ኣሎ። ኣብ መጀመርታ እስራኤል ኣብ ዝሃበቶ መግለጺ፣ ካብ ሶርያ ናብ መሬታ ሮኬታት ከም ዝተተኮሰ ክትገልጽ እንከላ፣ ብድሕሪኡ ከም ግብረ መልሲ ድማ ኣብ ውሽጢ ሶርያ ወተሃደራዊ ትሕተ ቅርጽን ናይ ሞርታር መተኮስን ዝርከቦ ከባቢታት ብነፈርቲ ከም ዝደብደበት እያ ኣፍሊጣ። ብወገን መንግስታዊ ማዕከን ዜና ሶርያ ወጺኡ ዘሎ ሓበሬታ ድማ፣ እቲ እስራኤል ኣብ ልዕሊ ሶርያ ዝፈጸመቶ መጥቃዕቲ ሰዓት 1:45 ድሕሪ ፍርቂ ለይቲ ርቡዕ ከም ዘጋጠመን፣ እቲ መጥቃዕቲ ከኣ ኣብ ደቡባዊት ኣውራጃ ዳርዓ ከም ዝተፈጸመን፣ በቲ መጥቃዕቲ ድማ ሸሞንተ ወተሃደራት እስራኤል ከም ዝሞቱን ሸውዓተ ከኣ መቑሰልቲ ከም ዘጋጠሞምን ተገሊጹ ኣሎ። ካብ ሶርያ ወጻኢ ድማ ብግንባር ሊባኖስ ምስ እስራኤል እዚ ኲናት ካብ ዝጅምር ኣብ ዝተፈላለየ እዋን ኣብ ምልውዋጥ ተኹሲ ተጸሚዱ ዝነበረ ሑዝቡላህ ዝተባህለ ዕጡቕ ጉጅለ መራሒኡ ሓሰን ናስራላህ ንላዕለዎት መራሕቲ ሓማስን ፍልስጤማዊ እስላማዊ ጅሃድን ረኺቡ ከም ዘዘራረበ ተገሊጹ። መራሒ ሑዝቡላህ ሓሰን ናስራላህ ምስ ምክትል መራሒ ሓማስ ሳልሕ ኣልኑሪ ከምኡ ድማ ዋና ጸሓፊ ፍልስጤማዊ እስላማዊ ጅሃድ ዘይድ ነኽላ ተራኺቡ ክዛተ እንከሎ፣ ኣብቲ ርክቦም ከኣ እዞም ላዕለዎት መራሕቲ ዕጡቓት ጉጅለታት ገምጋም ከም ዝገበሩ እዩ ተገሊጹ። ኣብቲ ወጺኡ ዘሎ መግለጺ ድማ፣ ኣብዚ ብዙሕ ምልውዋጣት ዝረኣየሉ ዘሎ መድረኽ፣ ውድባት ተቓውሞ ኣብ ቃዛን ፍልስጤምን ንዘሎ ተቓውሞ ሓቀኛ ዓወት ንምምዝጋብን ኣብ ልዕሊ ህዝብና ዝፍጸም ዘሎ ብድዐን ኣረሜናውነትን ወራርን ደው ንምባልን እንታይ ክገብሩ ከም ዘለዎም ገምጋም ተገይሩ ኣሎ እዩ ዝብል። ብጀካ እዚ ድማ ብወገን ሑዝቡላህ ሓደ መራሒኡ ሓሰን ነስራላህ ብኢዱ ዝጸሓፎ ዝዘርግሖ ጽሑፍ፣ እቶም ንእስራኤል እንዳተዋግኡ ዝሞቱ ፍልስጤማውያን ዝንእድ እዩ ነይሩ። ከም ዝፍለጥ ሕቡራት መንግስታት ኣሜሪካ እቲ ሕጂ ኣብ መንጎ ሓማስን እስራኤልን ዝካየድ ዘሎ ኲናት ናብዚ ናይ ሑዝቡላህን ሶርያን ከባቢታት ከይጋፋሕ፣ ከምኡ ድማ ንእስራኤል ካልእ ግንባር ከይክፈተላ ካብ ዘለዋ ስግኣት ዝተበገሰ ንኢራንን ሑዝቡላህን ካልኦት መሻርኽቲ ኢራንን ከተጠንቅቕ ዝተራእየት ኮይና፣ ኣብቲ ከባቢ ድማ ነፈርቲ ውግእ ዝስከማ መራኽብ እያ የዕሪዳ ዘላ። እዚ ከምዚ ኢሉ እንከሎ ድማ ምምሕዳር ማሪታይም ኣሜሪካ ናብተን ብመስመር ቀይሕ ባሕሪ ዝንቀሳቐሳ ንግዳውያን መራኽብ ዓለምና መጠንቀቕታ ኣመሓላሊፉ ኣሎ። እዚ ኣብ ባሕሪ ንዝግበር ምንቅስቓሳት ዘመሓድር ኣካል መንግስቲ ኣሜሪካ ዝኾነ ትካል ኣመሓላሊፉ ኣብ ዘሎ መጠንቀቕታ፣ ንግዳውያን መራኽብ ኣብ መስመር ቀይሕ ባሕሪ ኣብ ዝንቀሳቐሳሉ እዋን ኣብቲ ከባቢ ሓደጋ ሚሳይል ክህሉ ስለ ዝኽእል ክጥንቀቓ ከም ዘለወን እዩ መግለጺ ኣመሓላሊፉ ዘሎ። እዚ ምምሕዳር ምንቅስቓስ ባሕሪ ኣሜሪካ ዝኾነ ትካል ነዚ ከምዚ ዓይነት መግለጺ ዘውፅእ ዘሎ ብዕለት 19 ጥቅምቲ ሓንቲ መርከብ ሓይሊ ባሕሪ ኣሜሪካ ኣብ ሰሜናዊ ክፋል ቀይሕ ባሕሪ ካብ የመን ዝተተኮሰ ሚሳይላት ሃሪማ ከም ዘውደቐት ድሕሪ ምግላጻ እዩ። ኣሜሪካ ኣብ ቀይሕ ባሕሪ ነቲ ካብ የመን ተወንጪፉ ዝበለቶ ሚሳይላት ኣብ ዝሃረመትሉ እዋን ሚኒስትሪ ምክልኻል ኣሜሪካ ወይ ፔንታጎን እቶም ሚሳይላት ኣብ እስራኤል ንዝርከቡ ዕላማታት ንምህራም ዝዓለሙ ነይሮም ክኾኑ ከም ዝኽእሉ ይገሊጹ ነይሩ። ብተወሳኺ እስራኤል ኣብ ልዕሊ ሓማስ ትወስዶ ዘላ ጸረ መጥቃዕቲ ኣብ ዝሒለሉ ዘሎ እዋን ኣሜሪካ ካብቶም ብኢራን ዝድገፉ ከም በዓል ሕዝብላህ ሑቲን ዝርከብዎም ጉጅለታት ክመጽእ ንዝኽእል መጥቃዕቲ ነቒሓ ትከታተል ምህላዋ ይፍለጥ። መርኣያ ናይዚ ኸዓ ሕቡራት መንግስታት ኣሜሪካ ኣብ ቀይሕ ባሕሪ USS ካርነይ ዝተባህለት ተመራሒት ጸረ ሚሳይላት ኣጽዋራት ዝዓጠቐት ዲስትሮየር ወይ ደምሳሲት ዝተባህለት መርከብ ኣዋፊራ ከም ዘላ እዩ ዝፍለጥ። ኢትዮጵያ ኣብ ፈለግ ኣባይ ሃኒጻቶ ዘላ ግድብ ሕዳሰ ብዝምልከት ሳልሳይ ዙር ዘተ ትማሊ ምሸት ኣብ ካይሮ ግብጺ ከም ዝተዛዘመ ግብጽን ኢትዮጵያን ኣፍሊጠን። ንዝሓለፉ ክልተ መዓልታት ኣብ ሕግታትን ስርዓታትን ምምላእን ቅርጽን ግድብ ሕዳሰ ብዝምልከት ስሉሳዊ ዘተ ይካየድ ምህላው ተገሊጹ ነይሩ እዩ። እቲ ዘተ ኣብ ዘይተፈትሑ ቴክኒካውን ሕጋውያን ጉዳያት ዝሓሸ ውፅኢት ኣብ ምምዝጋብ ዘተኮረ ምዃኑ እውን ድሮ ተገሊጹ ነይሩ። መራሒ ልኡኽ ተዛተይቲ ኢትዮጵያ ኣምባሳደር ስለሺ በቀለ ኣብ ናይ ትዊተር ገጹ ኣብ ዘስፈሮ ጽሑፍ ሳልሳይ ዙር ዘተ ትማሊ ምሸት ከም ዝተዛዘመን ኣብ ወርሒ ታሕሳስ ኣብ ኣዲስ ኣበባ ሳልሳይ ዘተ ንምቕጻል ኣብ ስምምዕ ከም ዝተበጽሐን ይሓቢሩ። ማዕረ ማዕሪኡ ድማ እቲ ንክልተ መዓልታት ዝቐጸለ ዘተ ብተሳትፎ ልኡኻት ሱዳንን ግብጽን ስሉሳዊ ምንባሩን ከም ዝተዛዘመን ይኣፍሊጡ። እቲ ንናይ ኢትዮጵያ ጉጅለ ልኡኽ መሪሑ ኣብቲ ዘተ ዝተሳተፈ ስለሺ በቀለ እቲ ዘተ ገለ ምዕባለን ምርድዳእን ኣርእዩ ኢሉ ኣሎ። ሚኒስትሪ ሃብትን ማይን መስኖን ግብጺ ቀጻሊ ዘተ ኣብ ኣዲስ ኣበባ ንምክያድ ካብ ዝተገብረ ስምምዕ ወጻኢ ብዛዕባ ውፅኢት እቲ ዘተ ዝገለጾ ነገር የለን። ንኣዋርሕ ድሃዩ ጠፊኡ ዝነበረ ሚኒስተር ምክልኻል ቻይና ሊ ሻንግፉ ብወግዒ ካብ መዝነቱ ከም ዝተኣልየ ተገሊጹ። እቲ ንክልተ ኣዋርሕ ካብ ዓይኒ ህዝቢ ተኸዊሉ ዝጸንሐ ጀነራል ስለምንታይ ከም ዝተኣልየ ዘይተገልጸ ኮይኑ መተካእትኡ ከም ዝተሸመ እውን ዝገልጽ ሓበሬታ የለን። ፕሬዚደንት ቻይና ሺ ጂንፒን ኣብ ዝቐረበ እዋን ሓያለ ላዕለዎት ወተሃደራውያን ኣዘዝቲ ዝርከብዎም ሓለፍቲ ካብ መዝነቶም ከም ዘውረደ ይፍለጥ። ኣብ ዝሓለፈ ወርሒ ሓምለ እውን ሚኒስተር ወጻኢ ጉዳያት ቻይና ዝነበረ ጉን ካንክ ብተመሳሳሊ ኩነታት ንኣዋርሕ ካብ ዓይኒ ህዝቢ ተኸዊሉ ድሕሪ ምጽናሕ ተኣልዩ ነይሩ እዩ። ክልቲኦም ላዕለዎት ሓለፍቲ ካብ ቤት ምኽሪ ወይ ካቢነ ሚኒስተራት እቲ ሃገር እውን ከም ዝእለዩ ተገይሮም ኣለዉ። መንግስታዊ ቴሌቭዥን ቻይና CCTV ከም ዘቃልሖ ላዕለዋይ ኮሚቴ ሃገራዊ ባይቶ ቻይና ክእለዩ ንዝቐረበሉ ውሳነ ኣጽዲቕዎ ኣሎ እዩ ኢሉ። እቲ ስጉምቲ ኸኣ ኣብቲ ኣብዚ ሰሙን ቻይና ከተአንግዶ ትዳሎ ዘላ ኣኼባ ሓለፍቲ ምክልኻል ሃገራት ወጻኢ ብዘይ ሚኒስተር ምክልኻል ክትሳተፍ ዝገብር እዩ። ኣገልግሎት ዜና ሮይተርስ ኣብ ዝሓለፈ ወርሒ ኣብ ዘውፅኦ ጸብጻብ ጀነራል ሻንግፉ ምስ ዕድግን ምምዕባልን መሳርሒታት ዝተሓዝ ብልሽውና ተጠርጢሩ ይምርመር ከም ዝነበረ ይሓቢር ነይሩ። ብ29 ነሓሰ ኣብ ሓደ ኣብ ርእሰ ከተማ ቤጂን ዝተኻየደ ኣኼባ ሃገራት ኣፍሪቃ እዩ ንመወዳእታ ግዜ ንህዝቢ ዝተረኣየ። ድሕረ ባይታ ጀነራል ሊ ሻንግፉ ካብ ምህንድስና ሳተላይት ምውንጫፍ ሮኬትን ስነ ጠፈርን እዩ ዝብገስ። ብዘይገለ ሓርጎጽጎጽ ድማ እዩ ኣብ ሰራዊትን መንግስትን እቲ ሃገር ዕብየት ስልጣን ዝተጓናጸፈ። ኣብ 2018 ሓላፊ ወተሃደራዊ ዕድግን ምምዕባልን ንብረት ኣብ ዝነበረሉ እዋን ካብ ሩስያ ነፈርቲ ውግእን ኣጽዋርን ገዚኡ ብዝብል ዕላማ ብኣሜሪካ እገዳ ተገይሩሉ ነይሩ እዩ። በቲ ስጉምቲ ዝተቖጥዐ ጀነራል ሊ ኣብ ፈለማ ናይዚ ዓመት ኣብ ሲንጋፖር ኣብ ዝተኻየደ ኣኼባ ሚኒስተራት ምክልኻል ናይቲ ዞባ ምስ ኣሜሪካዊ መዘንኡ ሎይድ ኦስቲን ምርኻብ ተሓሲሙ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።